በስመ አብ ወወልድ ወመንፈስ ቅዱስ አሐዱ አምላክ። አነ ውእቱ ትንሣኤ ወሕይወት። አነ ትንሣኤን ሕይወትን እየ። ክቡራንን ክቡራትን ኣብ ውሽጢ ሃገርን ወፀን እትርከቡ ህዝበ ክርስቲያን ከምኡውን ኣብ ማያ ጸሎትን ሆስፒታላትን ተዓቂኩም እትርከቡ ህሙማነ ስጋ ኣብ ሓለዋ ሃገርን ልምዓትን ዘለኹም ሰራዊት ምክልኻል ኣብ ተሃድሶ ዘለኹም ናይ ሕጊ እስራት ብሓፈሻ ኩልሁም ህዝቢ ኤርትራ እንቋዕ ናብ ብርሃነ ትንሣኤሁ ብድሓነ ሰላም ኣብፅሓናን ኣብፅሓኩምን እናበልና ናይ ሰናይ ትምኒትና ንገልጸልኩም። ዝኸበርኩም ህዝበ ክርስቲያን በዓል ትንሣኤ ናይ ምስጋና በዓል እዩ። እዚ ነቢያት ዝተነበይሉ ሃዋርያት ዝሰበኹሉ ክቡር በዓል ትንሣኤ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሓደ ካብቶም ዓበይቲ በዓላት ቅድስት ቤተ ክርስቲያንና እዩ። እዚ ቅዱስ በዓል ፍሉይ ዝገብሮ እቲ ገጽ ኣምላኽ ከይንርኢ ድምፂ ምስጋና ሰማያውያን መራእኽቲ ከይንሰምዕ ን5500 ዓመት ከልኪልና ዝነበረ ጸልማት ናይ ሓጢኣት መጋረጃ ዝተቐንጠጠሉ እዩ። ህዝቢ ዘይነብር ውሰጥ ጸልመት ወጽላሎተ ሞት ብርሃን ዓብዪ ሰረቀ ለኣሊሆሙ። እቲ ኣብ ጸልማት ኣብ ድነ ሞት ዝነብር ህዝቢ ዓብዪ ብርሃን ወጸሉ። ኢሳይያስ 9:2 ከም ዝተባህለ በዚ ዕለት ተሰጥሞ ሞት ውስተ ሞዓት ማለት ብትንሣኤ ክርስቶስ ኣምላኽና ሞት ብዓወት ተሳዒሩ ኣቦና ኣዳምን ደቁን ኣብ መግዛእቲ ጸልማት ወፂኦም ሰላምን ሓጎስን ኮይኑ እናበልና ነመስግነሉ ዕለት እዩ። ዝኸበርኩም ህዝበ ክርስቲያን ጸልማት ማለት ናይ ድንቁርናን ጽልእን ትህኪትን ዕብዳንን ሓጢኣትን ምሳሌ እዩ። ብርሃን ትንሣኤ ድማ ናይ ፍቕርን ሰላምን ምሳሌ እዩ። ዝኸበርኩም ምእመናን ከምቲ ሃዋርያ ቅዱስ ጳውሎስ ኣብ ቆሮንቶስ 1:10 ኣሕዋተይ ሓደ ልብን ሓደ ቃልን ክትኮኑ እምበር ኣብ ማእከልኩም ምፍልላይ ከይህሉ ብስም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣማሕፅነኩም ኣለኹም ዝበሎ። ስለዚ ክቡራን ምእመናን ሓደ ልቢ ሓሳቢ ሓደ ቃል ተዛራቢ ኮይንና ኣምላኽ ዝሕጎሰሉ ንሕና ንኸብረሉ ንቤተ ክርስቲያንናን ሃገርናን ዝጠቅም ሰናይ ሓሳባት ክንሓስብ በዚ ቅዱስ በዓለ ትንሣኤ ኣባታዊ መልእኽትና ንመሓላለፍ። ዝኸበርኩም ምእመናን ካብ ኩሉ ጽቡቕ ጽውያት ርሒቕና ነዛ ኣምላኽ ባሪኾ ዝሃበና ቅድስቲ ሃገርና ብሓድነትን ብፍቕርን ቃል ኪዳንን ቀዳሞት ኣቦታትናን ሕድሪ ሰማዕታትናን ደቅናን እናሓለና ፈትሒ ዘለዋ ብልጽግቲ ልምዓት ዘለዋ ምዕብልቲ ቁኑዕ ባህሊ ዘለዋ ክብርቲ ሃገር ክትከውን ሎሚ እውን ከም ትማሊ እጃምና ኸነበርክት ሓደራ ንብል። ዝኸበርኩም ህዝበ ክርስቲያን መንፈሳውያን በዓላትና ተግባር ጽድቂ ንፍጽመሎም ንሓድሕድና ንተሓጋገዘሎም ስለ ዝኾኑ ከምቲ ቅዱስ መጽሓፍና ዝእዘና ሮሜ 12:9-13 ፍቕሪ ብዘይግብዝና ትኹን ንኸፍኣት ፈንፍንዎ ንሰናይ ሰዓብዎ ኣብ ናሕድሕድኩም ፍቕሪ ኣሕዋት ይሃልኹም ናሕድሕድኩም ተኸባበሩ ንእግዚኣብሔር ኣገልግሉ ብተስፋ ተሓጐሱ ብጸበባ ተዓገሱ ከየቋረጽኩም ጸሎት ኣዘውትሩ ዝተቸገሩ ኣማቕሉ ተቐበልቲ ኣጋይሽ ኩኑ ከም ዝበለና በዚ ክቡር ዕለት ትንሣኤ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንጥሙያት ከነብልዕ ንዕሩቋት ክንከድን ንዝሓመሙ ክንበጽሕ ንዝሓዘኑ ከነጸናንዕ ትእዛዝ ኣምላኽ እዩ። ከምዚ እንተገበርና ኢና ድማ ውሉድ ኣምላኽ ክንበሃል ንኽእል። ኣብ መወዳእታ ንህዝቢ ኤርትራ ርሑስ በዓል ትንሣኤ እናበልና ነዚ ካብ ኣቦታትና ዝወረስናዮ ክብርታትና ዝኾነ ሓድነትናን ፍቕርናን ምትሕጋዝናን ቁኑዕ ሃይማኖታዊ ባህልናን ኣባና ተወሲኑ ኸይተርፍ ንደቅናን ደቂ ደቅናን ከነርሶ ሓደራ ንብል። ኦ ህዝቢ እግዚኣብሔር ዓብዪ ጾም ወዲእና ናብዚ ንምብፅሓና ክብሪ ምስጋና ይኹኖ ፈጣሪና። ኣብዚ መንጎ ዝሞቱ ይህልው ገነት መንግስተ ሰማያት የወርሶም። ዝሓመሙውን ኣለዉ ህይወተ ስጋ ህይወተ ነፍሲ ይሃቦም። ንሕና እውን ተሪፍና ደለና ብፍቕርን ብሰላምን ብሓድነትን ብስምዕን ክንነብር እግዚኣብሔር ይደግፈና። ክርስቶስ ተንሥአ እሙታን በዓብዪ ኃይለ ስልጣን አሰሮ ለሰይጣን አጋዞ ለአዳም
ሰላም ሚእዜሰ ይኩን ፍስሐ ወሰላም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብሩክ አውደ ዓመት ይበለና።